ዕዙዝ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 13 ጥሪ ንፍርቂ መዓልትን ፈረቓን ዝተዳለወ ኣህጉራውን ሃገራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ካልድ መሓመድ ብርሃን እየ። ብቐንዲ ነጥብታቱ ክፍልም። ኣብ ንኡስ ዞባ ሰንዓፈ ተመሓላለፍቲ ሕማማት ንምቁጽጻርን ኣፍልጦ ንቕሓትን ዘበርኽ ሓያል ስራሕ መዘኻኸሪ ቀሪቡ። ኣብ ከተማ ዓዲ ቀይሕ ንሳዕቤናት ትምባኾን ሽጋራን ዘብርህ ኣስተምህሮ ተዋሂቡ። ኣብ ዓዲ ተከሌዛን ብቕዓት ተምሃሮ ክብ ንምባል ዝካየድ ዘሎ ጻዕሪ ዘተባብዕ ውጽኢት ተረኺቡ። ሩስያ ዕላምኡ ናይ ምውቃዕ ዝለዓለ ብቕዓት ዘለዎ ዝተራቐቐ ኣጽዋር ከም ዘማዕበለት ሓቢራ። መጠን ሕጽረት ባጀት ኣሜሪካ ናብ ልዕሊ ፍርቂ ትሪልዮን ዶላር ከም ዝዓረገ ተገሊጹ። መጠን ንግዳዊ ምልውዋጥ ህዝባዊት ሪፓብሊክ ቻይና ኣብ 2023 እወታዊ ዕብየት ኣርእዩ። ኣብ ንኡስ ዞባ ሰንዓፈ ተመሓላለፍቲ ሕማማት ብሓፈሻ ብስጋዊ ርክብ ዝመሓላለፉ ድማ ብፍላይ ንምቁጽጻር ኣብ ምብራኽ ኣፍልጦን ንቕሓትን ዘተኮረ ስራሕ ክሕይል ከም ዘድሊ ተገሊጹ። ቤት ጽሕፈት ጥዕና ኣብቲ ንኡስ ዞባ ካብ ወርሒ ጥቅምቲ 2023 ኣብ ኩለን ምምሕዳራት ከባብን ኣብያተ ትምህርትን ኣብ ዝወደቡ ኣስተምህሮታት ዝካየድ ጎስጓሳት ኣድማዕነት ንክህልዎ ኩለን ኣካላት መንግስትን ማሕበራትን ብውህደት ክነጥፋ ጸዊዑ። ሓላፊ እቲ ቤት ጽሕፈት ኣቶ ኣሴር ኣልኣዛር ንተምሃሮን ሰራሕተኛታት መንግስትን ኣብ ዝሃቦ ኣስተምህሮ፣ ሚኒስትሪ ጥዕና ምስ ናይ ስራሕ መሻርኽቱ ተወሃሂዱ ብዘካየዶ ዘሎ ጻዕሪ፣ ለበዳ ተመሓላለፍቲ ሕማማት ኣብ ዝተሓተ ደረጃ ወሪዱ ምህላዉ ብምጥቃስ፣ ምሉእ ብምሉእ ኣብ ትሕቲ ቁጽጽር ንኽኣቱ ዝተወሃሃደ ጎስጓስ ከም ዘድሊ ኣብሪሁ። ዘይውሑስ ኣጠቓቕማ መድሃኒታት ጸረ ነፍሳት ብደረጃ ዓለም ብድሆ ኮይኑ ዘሎ ጥዕናዊ ዛዕባ ምዃኑ ዝገለጸ ኣቶ ኣሴር፣ እቶም መድሃኒታት ብዘይግቡእ መገዲ ምስ እንጥቀመሎም ተጻዋርነቶም ስለ ዘማዕብሉ፣ ናይ ምፍዋስ ዓቕሞም ከም ዝጎድል ኣረዲኡ። ተሳተፍቲ ብወገኖም፣ ምንጩ ዘይፍለጥ መድሃኒታት ሰብን ጥሪትን ንምቁጽጻር ክግበረሉ፣ ሳዕቤናት ተመሓላለፍቲ ሕማማት፣ ብፍላይ ከኣ ነድሪ ጸላም ከብድን ዓባይ ሰዓልን ብውሑድ መጠን ኣብ ሰባት ይረአ ስለ ዘሎ፣ ኣብ መጻምድትን ነፍሰ ጾራትን መርመራ ክተኣታቶ፣ ጥዕና ጠቀስ ኣስተምህሮታት ኣብ ምንካይ ተመሓላለፍቲ ሕማማት ልዑል ኣስተዋጽኦ ስለ ዘለዎ ብዕቱብ ተታሒዙ ክስርሓሉ ዝብልን ካልእን ሕቶታትን ርእይቶታትን ኣቕሪቦም። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ማእከል ኣብ ማሕበራዊ ድሕነት ኣተባባዒ ስራሕ ከም ዝዓመመ ኣብ ዘካየዶ ገምጋማዊ ኣኼባ ገሊጹ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ሻም ተወልደ። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ማእከል ኣብ 2023 ማሕበራዊ ድሕነት ዜጋታት ኣብ ምርግጋጽ ኣተባባዒ ስራሕ ከም እተዓመ ብ11 ጥሪ ኣብ ኣስመራ ኣብ ዘካየዶ ኣኼባ ገሊጹ። ኣብ ዝቐረበ ጸብጻብ፣ ልዕሊ 54.3 ሚልዮን ናቕፋ ደበስ ንስድራ ስዉኣት ክኽፈል ከሎ፣ ኣብ ውሽጢ ሃገርን ወጻእን ዝነብሩ ዜጋታት ዘበርከትዎ ልዕሊ 1.4 ሚልዮን ናቕፋ ን166 ዝምልከተን ስድራ ስዉኣት ከም እተመቓርሐ፣ ብደረጃ ኮም ዝተዋጽአ 267,760 ናቕፋ ድማ ን229 ጽጉማት ስድራ ስዉኣት ከም እተኸፋፈለ ተሓቢሩ። ብዘይካዚ፣ ኣብ ዝሓለፈ እዋናት ብንኡስ ንግዳዊ ትካል፣ ማለት ኪዮስክ፣ ንዝተጣየሳ 202 ኣለይቲ ዘኽታማትን ጽጉማትን ስድራ ቤታት ብዝተገብረ ምክትታል፣ 167 ህላውነተን ክረጋገጽ ከሎ፣ 35 ግና ኣብቲ እዋን ዳህሳስ ክርከባ ከም ዘይተኻእላ በሪሁ። ዕድላት ሽቕለትን ዝምድና ኣስራሕትን ሰራሕተኛታትን ንምፍላጥ ንዝተኻየደ ቁጽጽራዊ ስርሓት ብዝምልከት ድማ፣ 820 ትካላት ከም ዝተበጽሓ፣ ምስ ናይ 2022 ብምንጽጻር ድማ ብ20 ሚእታዊት ዕቤት ከም ዘርኣየ ተገምጊሙ። ሓላፊት ጨንፈር ወይዘሮ ጅምዓ ኢብራሂም ኣብ ዘስምዓቶ ቃል፣ እቲ ገምጋም ብልጫታትካን ድኻማትካን ብግቡእ ፈሊጥካን ኣለሊኻን ንዝበረኸ ውጽኢት ንምስራሕ ድርኺት ዝፈጥር ምዃኑ ብምጥቃስ፣ ኣባላት ድልውነቶም ንውፉይ ስራሕን ንዝለዓለ ውጽኢትን ከረጋግጹ ኣዘኻኺራ። ኣብ ሚኒስትሪ ዕዮን ማሕበራዊ ድሕነትን ዋና ዳይሬክተር ክፍሊ ዕዮ ኣቶ ወልደየሱስ ኤሊሳ ብወገኑ፣ ራእይ ሚኒስትሪ ባህሊ ዓያይነትን ኣፍራይነትን ብምኹስኳስ ክብሪ ስራሕ ዝኹልዕ ወለዶ ምህናጽ ምዃኑ ብምሕባር፣ ነዚ ንምስማር ኣብ 2024 ብዝሓየለ ውህደት ክስራሕ ተላብዩ። ኣብ ምምሕዳር ዞባ ማእከል ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ገብረሃንስ ወልደጊዮርጊስ ድማ፣ ስጡም ርክብ ምምሕዳርን ዞባን ሓያል ጻዕሪ ኣባላት ጨንፈርን እቲ ቀንዲ ረቋሒ ንውጽኢታዊ ስራሕ ስለ ዝኾነ ብዝለዓለ ከም ዝስርሓሉ ገሊጹ። ኣብ መወዳእታ ተሳተፍቲ ኣብ ቁጽጽር ትካላት፣ ኣፍልጦ ሕጊ ዕዮ፣ ዝርግሐ ልቓሕ፣ ከምኡውን ምድልዳል ዝምድናታት መሻርኽቲ ዘሎ ድኻማት ንምውጋድ ልዑል ኣድህቦ ክወሃቦ ተላብዮም። ኣብ ከተማ ዓዲ ቀይሕ ብጨንፈር ሚኒስትሪ ጥዕና ዞባ ደቡብ ዝተወደበ ንሳዕቤናት ትምባኾን ሽጋራን ዘብርህ ኣስተምህሮ ንተምሃሮ ካልኣይ ደረጃ ተዋሂቡ። ኣብ ጨንፈር ሚኒስትሪ ጥዕና ዞባ ደቡብ ሓላፊ ፋርማሲ ኣቶ ጸጋይ ዓንደብርሃን ኣብ ዝሃቦ ኣስተምህሮ፣ ብደረጃ ዓለም 90 ሚእታዊት ተጠቃምነት ፍርያት ሽጋራን ትምባኾን መንእሰያት ምዃኖም፣ እቲ ጠንቂ ድማ ትካላት መፍረ ፍርያት ትምባኾን ሽጋራን ዝኽተልኦ ሓደገኛ ናይ ምውዕዋዕ ኣገባብ ከም ዝኾነ ኣብሪሆም። ሳዕቤናት ሽጋራን ትምባኾን ኣብ ኣካላት ከይተራእየ ካብ 30 ክሳዕ 40 ዓመት ስለ ዝገብር፣ ኪንዮቲ ማሕበራውን ቁጠባውን ሃሲኡ ብሰላሕታ ኣሳጺኡ ዝቐትል ስለ ዝኾነ፣ ዜጋታት ብሓፈሻ መንእሰያት ተምሃሮ ድማ ብፍላይ ብንቕሓት ከወግድዎ ኣተሓሳሲቦም። ኣብ መወዳእታ ኣቶ ጸጋይ፣ ኣወለፍቲ ነገራት ብናይ ባህሪ ለውጢ ንምምካቶም ስለ ዝከኣል፣ ነፍሲ ወከፍ ዜጋ ንቕሓቱ ኣበሪኹ ኣብ ምክትኦም እጃሙ ከበርክት ተላብዮም። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ኣቶ ወልደኣብ ገብረእግዚኣብሄር ኣብ ዝሃቦ መዛዘሚ ቃል፣ ተምሃሮ ንዝቐሰምዎ ኣስተምህሮ ኣብ ግብሪ ከውዕሉን ካብ ወልፍታት ክሕየቡን ምዒዱ። ኣብ ዓዲ ተከሌዛን ብቕዓት ተምሃሮ ክብ ንምባል ብዝካየድ ዘሎ ጻዕሪ ኣብ ውጽኢት ሃገራዊ መርመራ ዘተባብዕ ለውጢ ይረአ ከም ዘሎ ተሓቢሩ። ዳይረክተር ካልኣይ ደረጃ ቤት ትምህርቲ ናቕፋ መምህር ዮሃንስ ገብረኣብ፣ ብፍላይ ካብ ዝሓለፈ 3 ዓመታት ጀሚሩ ቁጽሪ ልዑል ነጥቢ ዘምጽኡ ተምሃሮ እናወሰኸ ከም ዝመጸ ብምጥቃስ፣ ቁጽሪ ናብ ኮሌጃት ዝጽንበሩ ዘለዉ እውን ብኡ መጠን ይውስኽ ከም ዘሎ ገሊጹ። ነዚ ተበጺሑ ዘሎ ደረጃ ብዝበለጸ ንምዕባይ እውን ኣብ ታሽዓይን 11ን ክፍሊ ሓያል ምክትታልን ደገፋትን ከም ዝግበር፣ ንተምሃሮ 11 ክፍሊ ድማ ብፍላይ ተወሳኺ ትምህርቲ ከም ዝወሃብ ዝሓበረ መምህር ዮሃንስ፣ ናይ ሎሚ ዓመት ሃገራዊ መርመራ ዝበለጸ ውጽኢት ንምምዝጋብ ትጽቢት ከም ዝግበር ኣብሪሁ። ዝረአ ዘሎ ለውጢ ውጽኢት ውህደት፣ ዕቱብነትን ተገዳስነትን ቤት ትምህርቲ፣ መምህራን፣ ተምሃሮን ኮሚተ ወለድን ምዃኑ ጠቒሱ ድማ፣ ምክትታል ወለዲ ኣብ ገዛን ቤት ትምህርትን ምስ ዝውሰኾ ብዝለዓለ ክብ ክብል ከም ዝኽእል ኣሚቱ። ተሳትፎ ደቂ ኣንስትዮ እውን ብሓፈሻ 53 ሚእታዊት በጺሑ ከም ዘሎ፣ ተወዳዳርነተን ድማ ዝምስገን ከም ዝኾነ ብምሕባር፣ እዚ ፍሉይ ጠመተ ተዋሂብዎ ከም ዝተባባዕ ገሊጹ። ቤት ትምህርቲ ካልኣይ ደረጃ ናቕፋ ሎሚ ዓመት ን1100 ተምሃሮ ኣገልግሎት ትህብ ኣላ። ዝስዕብ ዜናታት ወጻኢ እዩ። ምክትታልኩም ክትቅጽሉ ደጊምና ንዕድም። ሩስያ ዕላምኡ ናይ ምውቃዕ ዝለዓለ ብቕዓት ዘለዎ ዝተራቐቐ ኣጽዋር ከም ዘማዕበለት ሚኒስትሪ ምክልኻል ሩስያ ሰርጌይ ሾይጉ ሓቢሩ። እዚ ዓቕሚ ምክልኻል ሩስያ ኣብ ምድንፋዕ እወታዊ ኣበርክቶ ዝህልዎ ዘመናዊ ኣጽዋር ኣብ ቀረባ መጻኢ ኣብ ኣገልግሎት ከም ዝውዕል ሚኒስተር ሾይጉ ኣፍሊጡ ኣሎ። ሩስያ ብውሽጣዊ ዓቕማ እተፍርዮ ኣጽዋር ድሕሪ ምውላዕ ኲናት ዩክሬን ብዓይነትን ብዝሕን ክብ ከም ዝበለ እዮም ጸብጻባት ዘረድኡ። ስግኣት ኪዳን ሰሜን ኣትላንቲክ ኔቶ፣ ብቐንዱ ከኣ ኣሜሪካ ከም ዘለዋ እትገልጽ ሩስያ፣ ኣቐዲማ ልዕሊ ፍጥነት ድምጺ ዝውንጨፍ ሚሳይላት ናብ መሳርዕ ምክልኻላ ከም ዝጸንበረት ይፍለጥ። ምስፍሕፋሕ ኔቶ ኒውክሌሳዊ ኣጽዋር ከተዋድድ ከም ዘገደዳ እውን ሩስያ ኣቐዲማ ሓቢራ እያ። ድሕሪ ምውላዕ ኲናት ዩክሬን፣ መጠን መሸጣን ምምዕባልን ኣጽዋር ብደረጃ ዓለም ከም ዝወሰኸ ይጥቀስ። መጠን ሕጽረት ባጀት ኣሜሪካ ናብ ልዕሊ ፍርቂ ትሪልዮን ዶላር ከም ዝዓረገ ፈደራላዊ ጸብጻባት እታ ሃገር ኣፍሊጦም። እቲ ሕጽረት ኣብ ወርሒ ታሕሳስ 2023 ጥራይ ብኣስታት 130 ቢልዮን ዶላር ከም ዝወሰኸ እዮም እቶም ጸብጻባት ዝሕብሩ። ኣብ 2022 ጠቕላላ ሕጽረት ባጀት ኣሜሪካ ኣስታት 420 ቢልዮን ዶላር ከም ዝነበረ ዝፍለጥ ኮይኑ፣ ወርሓዊ ብናህሪ ይውስኽ ከም ዘሎ ክኢላታት ይጠቕሱ። ሃገራዊ ዕዳ ኣሜሪካ ኣብ ዝሓለፈ ሽዱሽተ ኣዋርሕ ጥራይ ብ2.6 ትሪልዮን ዶላር ከም ዝወሰኸ ጸብጻባት ቤት ጽሕፈት ግምጃ እታ ሃገር ኣብ ዝሓለፈ ቀረባ ግዜ ምሕባሮም ዝዝከር እዩ። ብመሰረቶም ጸብጻባት፣ ኣብዚ እዋን እዚ ጠቕላላ ሃገራዊ ዕዳ ኣሜሪካ ኣስታት 34 ትሪልዮን ዶላር ከም ዝበጽሐ፣ እዚ ኸኣ ኣብ ልዕሊ ምምሕዳር ፕሬዚደንት ጆ ባይደን ጸቕጢ ከም ዝፈጠረ ተፈሊጡ። እቲ ዕዳ ክሳብ 2030 ኣብ ዘሎ ግዜ ናብ ልዕሊ 54 ትሪልዮን ዶላር ክብ ክብል ከም ዝኽእል ክኢላታት ቁጠባ ኣሜሪካ ከጠንቅቑ ጸኒሖም እዮም። ሓያሎ ወገናት ኣሜሪካ፣ መንግስቲ ነቲ ብናህሪ ዝውስኽ ዘሎ ዕዳ ንምግታእ ስጉምቲ ኣብ ክንዲ ምውሳድ፣ ንወተሃደራዊ ጽላት ገዚፍ ባጀት ክስልዕ ምውሳኑ ከም ዘስደመሞም ይገልጹ ኣለዉ። ኣሜሪካ ን2024 ዘገልግል 886 ቢልዮን ዶላር ንምክልኻል ከም ዝሰልዐ ዝፍለጥ ኮይኑ፣ ገዚፍ ክፋሉ ስግር ባሕሪ ኣብ ዝካየድ ወተሃደራዊ ወፍሪ ከም ዝውዕል ይግለጽ። ኣሜሪካ ስግር ባሕሪ እትገብሮ ወተሃደራዊ ወፍሪ ካብ ቀንዲ ጠንቅታት ጸጥታውን ወተሃደራውን ቅልውላዋት ክኸውን ምጽንሑ ጸብጻባት የረድኡ። መጠን ንግዳዊ ምልውዋጥ ህዝባዊት ሪፓብሊክ ቻይና ኣብ 2023 እወታዊ ዕብየት ከም ዘርኣየ ስታቲስቲካዊ ጸብጻባት ሓቢሮም። ኣብ ዝሓለፈ ዓመት ልዕሊ 41 ትሪልዮን ዩዋን ዝግመት ንግዳዊ ምልውዋጥ ከም ዘካየደት እትገልጽ ህዝባዊት ሪፓብሊክ ቻይና፣ መጠን ሰደድ ብ0.6 ሚእታዊት ከም ዝዓበየ ኣረዲኣ። በዚ ድማ ንሸውዓተ ተኸታተልቲ ዓመታት ዝዓበየ ንግዳዊ ምልውዋጥ ዘካየደት ተባሂላ ኣብ ቅድሚት ክትስራዕ ከም ዝበቕዐት ተፈሊጡ ኣሎ። እቲ ንግዳዊ ገስጋስ ቁጠባ ህዝባዊት ሪፓብሊክ ቻይና ኣብ ቀረባ መጻኢ ንቁጠባ ኣሜሪካ በሊጹ ኣብ ቅድሚት ከም ዝስራዕ ዘእንፍት ምዃኑ ክኢላታት ናይቲ ዓውዲ ይእምቱ። ህዝባዊት ሪፓብሊክ ቻይና ኣብ ቁጠባ ጥራይ ዘይኮነ፣ ኣብ ዲፕሎማስያዊ፣ ወተሃደራዊ፣ ቴክኖሎጂያውን ካልእን ጽላታት እውን እወታዊ ገስጋስ ተመዝግብ ከም ዘላ ጸብጻባት የረድኡ። መንግስቲ ብሩንዲ ምስ ጎረቤት ሃገር ሩዋንዳ ንዘራኽብ መሬታዊ ዶባት ናይ ምዕጻው ስጉምቲ ከም ዝወሰደ ትማሊ 12 ጥሪ ብወግዒ ኣፍሊጡ። መንግስቲ ብሩንዲ ነዚ ዝወሰነ ኣብ ወርሒ ታሕሳስ 2023 ምስ ዲሞክራሲያዊት ሪፓብሊክ ኮንጎ ኣብ ዘራኽብ ወሰናስን ሃገሩ ንዝተኻየደ ሽበራዊ መጥቃዕቲ ዝፈጸመ ሬድ ታባራ ተባሂሉ ዝጽዋዕ ዕጡቕ ጉጅለ ብሩዋንዳ ከም ዝድገፍ ብምኽሳስ እዩ። ሚኒስተር ውሽጣዊ ጉዳያት ብሩንዲ ኣብ ዝሃቦ መግለጺ፣ ሩዋንዳ መርገጺኣን ኣካይዳኣን ክሳብ እትቕይር ምስታ ሃገር ዝጸንሐ ዝምድና ናይ ምውንዛፍ ስጉምቲ ከም ዝተወስደ እውን ኣነጺሩ። ንኽሲ ብሩንዲ ዝነጸገ መንግስቲ ሩዋንዳ፣ እቲ ናይ ምዕጻው ዶባት ስጉምቲ ንመትከላት ዞባዊ ምምሕዳርን ንመትከላት ዞባዊ ምትሕብባርን ውድብ ሃገራት ምብራቕ ኣፍሪቃ፣ EAC-ን ዝጥሕስ ምዃኑ ብምግላጽ ኮኒንዎ ኣሎ። ብሩንዲ ምስ ሩዋንዳ ንዘራኽባ ዶባት ኣብ 2015 ብዝተፈጥረ ፖለቲካዊ ምትፍናን፣ ኣብ 2020 ድማ ለበዳ ኮቪድ-19 ንምቁጽጻር ብጠቕላላ ንሸውዓተ ዓመታት ዓጽያቶ ምንባራ ጸብጻባት የረድኡ። ዲሞክራሲያዊት ሪፓብሊክ ኮንጎ ብወገና ኣብ ምብራቕ ወሸነኽ እታ ሃገር ንዝንቀሳቐስ ዕጡቕ ተቓዋሚ ሓይሊ M23 ብሩዋንዳ ከም ዝድገፍ ክትከስስ ምጽንሓ ይፍለጥ። መንግስቲ ብሪጣንያ ካብ ዝመጽእ ወርሒ ሚያዝያ ዝጅምር ንዩክሬን ናይ 2.5 ቢልዮን ፓውንድ ወተሃደራዊ ሓገዝ ከም ዝገብር ኣፍሊጡ። ቀዳማይ ሚኒስተር ሪሺ ሱናክ ነዚ ዝሓበረ ብ12 ጥሪ ናብ ከተማ ኪየቭ ዩክሬን ብምጉዓዝ ምስ ፕሬዚደንት ቮሎዲሚር ዜሌንስኪን ካልኦት ላዕለዎት ሰበ መዚ እታ ሃገርን ኣብ ዘካየዶ ርክብ እዩ። ብዘይካዚ ናይ 18 ሚልዮን ፓውንድ ሰብኣዊ ደገፍ ከም ዘበርክት ቀዳማይ ሚኒስተር ሱናክ ወሲኹ ሓቢሩ። እቲ ወተሃደራዊ ደገፍ ናይ ነዊሕ ርሕቀት ሚሳይላት፣ ጸረ ነፈርትን ናይ ከቢድ ብረት ተተኮስትን ከም ዘጠቓልል ተገሊጹ። ሃገራት ምዕራብ ንዩክሬን ዝገብርኦ ዘለዋ ወተሃደራዊ ደገፍ፣ እቲ ኲናት ዘውርዶ ኩሉ መዳያዊ ክሳራታት ኣብ ምብኣስ ሓሊፉ፣ ኣብ ሚዛን ሓይሊ ዘምጽኦ ለውጢ ከም ዘየለ ወተሃደራውያን ተዓዘብቲ ይሕብሩ። መንግስቲ ማያንማርን ዕጡቓት ተቓወምቲ ጉጅለታትን ብተበግሶ ህዝባዊት ሪፓብሊክ ቻይና ብ10ን 11ን ጥሪ ዘካየድዎ ዘተ ሰላም ኣተባባዒ ውጽኢት ከም ዝተረኽቦ ተገሊጹ። ኣፈኛ ሚኒስትሪ ጉዳያት ወጻኢ ቻይና ብ12 ጥሪ ኣብ ዝሃበቶ መግለጺ፣ ክልቲኦም ወገናት ግጭት ደው ከብሉን ፍልልያቶም ዲፕሎማስያዊ መዳይ ከጽብቡን ከም ዝተሰማምዑ ሓቢራ። ብተወሳኺ፣ ክልቲኦም ወገናት ኣብ ዶብ ቻይና ኣብ ዝተደኮነ መዓስከራት ተዓቒቦም ኣብ ልዕሊ ዝርከቡ በርጌስ ጉድኣት ከየውርዱ ቃል ከም ዝኣተዉ እታ ኣፈኛ ብተወሳኺ ገሊጻ። ኣብ መንጎ ሰራዊት መንግስትን ዕጡቓት ተቓወምቲ ጉጅለታትን ሚያንማር፣ ካብ መወዳእታ ወርሒ ጥቅምቲ 2023 ከቢድ ሰብኣዊ ክሳራታት ዘውረደ ዕጥቃዊ ግጭት ክካየድ ምጽንሑ ጸብጻባት የረድኡ። እቲ ግጭት ብዘስዓቦ ጸጥታዊ ስግኣት፣ ዓሰርተታት ኣሽሓት በርጌስ ናብ ጎረባብቲ ሃገራት ቻይናን ህንድን ከም ዝተሰዱ እዩ ዝሕበር። ዝኸበርኩም ተኸታተልትና፣ ዜና ንምፍጻም ኣርእስታቱ ክደግመልኩም። ኣብ ንኡስ ዞባ ሰንዓፈ ተመሓላለፍቲ ሕማማት ንምቁጽጻርን ኣፍልጦን ንቕሓትን ዘበርኽ ስራሕ ክሕይል መዘኻኸሪ ቀሪቡ። ኣብ ከተማ ዓዲ ቀይሕ ንሳዕቤናት ትምባኾን ሽጋራን ዘብርህ ኣስተምህሮ ተዋሂቡ። ኣብ ዓዲ ተከሌዛን ብቕዓት ተምሃሮ ክብ ንምባል ዝካየድ ዘሎ ጻዕሪ ዘተባብዕ ውጽኢት ተረኺብዎ። ሩስያ ዕላምኡ ናይ ምውቃዕ ዝለዓለ ብቕዓት ዘለዎ ዝተራቐቐ ኣጽዋር ከም ዘማዕበለት ሓቢራ። መጠን ሕጽረት ባጀት ኣሜሪካ ናብ ልዕሊ ፍርቂ ትሪልዮን ዶላር ከም ዝዓረገ ተገሊጹ። መጠን ንግዳዊ ምልውዋጥ ህዝባዊት ሪፓብሊክ ቻይና ኣብ 2023 እወታዊ ዕብየት ኣርእዩ። ሓፈሻዊ ዜና ኣብዚ ተፈጺሙ። ምስ ተረፉ መደባት ኤሪ ቲቪ ክንገድፈኩም። ብወገንና ብሩኽ መዓልቲ።